ሰላም ኣብ ህይወትና ትንበር። ብዙሕ ህዝቢ ይብሉኺ ሰላም፣ ብግእዝ ይብሉኺ ሰላም፣ ብኣራማይክ ይብሉኺ ሰላም፣ ብትግረ ይብሉኺ ሰላም፣ ብትግርኛ ይብሉኺ ሰላም፣ ብኣምሓርኛ ይብሉኺ ሰላም፣ ብዓረብ ይብሉኺ ሰላም፣ ብእብራይስጢ ይብሉኺ ሰላም፣ ካልኦት እውን ይብሉኺ ሰላም። ተደላይት ቃል ኣብ ኩሉ ዓለም። ሰላም መፍትሕ ናይ ህይወት፣ ሰላም መሰረት ናይ ድሕነት፣ ሰላም ዋልታ ናይ ሓርነት፣ ሰላም መፍትሕ ናይ ህይወት፣ ሰላም መሰረት ናይ ድሕነት፣ ሰላም ዋልታ ናይ ሓድነት፣ ሰላም ደጀን ናይ ሓርነት፣ ሰላም ሓወልቲ ናይ ናጽነት፣ ሰላም ዋሕስ ናይ ቅሳነት፣ ሰላም ናይ ቃልሲ ሕላገት፣ ሰላም ናይ ዓማጺ ሻቕሎት፣ ሰላም ናይ ህዝቢ ክብረት፣ ሰላም መቐረት ናይ ስድራ ቤት፣ ሰላም ንግበር ንኽንረክብ ናይ ኣምላኽ ምሕረት። ሰላም ጠፊእና እቲ ጥዑም ደሃይኪ፣ ኣብ ኣደባባይ እንተሊኺ ኸነምጻእኪ፣ ኣብ ዕዳጋ እንተሊኺ ክንዋገየልኪ፣ ኣብ ቤት ፍርዲ እንተሊኺ ክንማጎተልኪ፣ ኣብ ቤተ ክርስቲያን እንተሊኺ ክንጽልየልኪ፣ ኣብ ቤት ትምህርቲ እንተሊኺ ክንምክተልኪ፣ ኣብ ባሕሪ እንተሊኺ ሓምቢስና ከነውጽኣኪ፣ ኣብ መሬት እንተሊኺ ኩዒትና ክንኣርየኪ፣ ኣብ ቤት ማእሰርቲ እንተሊኺ ከነፍትሓኪ፣ ኣብ ኤርትራ እንተሊኺ ክንቃለሰልኪ፣ ኩሉ ሰብ እዩ ብሃረርታ ሃንቀው ዝብለኪ። ሰላም ኣበይ ኣለኺ በጃኺ? ሰብኣይ ሰበይቲ ይምነዩኺ፣ ቆልዑ መንእሰይ ይሃርፉኺ፣ ነጋዳይ ሓረስታይ ይጽውዓኪ፣ ተማሃራይ ወተሃደር ይደሃዩኺ፣ ካህን ዲያቆን ብጸሎት ይደልዩኺ፣ ሊቃውንቲ መኳንንቲ የናድዩኺ፣ ኣምላኽ ይርዳእ ኣብ ምምላስ ንዓኺ። ሰላም ስማ ልዙብ ዝብል ደስ ደስ፣ ኣብ ቅዳሰን ዝማረን ብዙሕ ግዜ ትጥቀስ፣ ኣብ ጸሎትን ምህለላን ብዙሕ ግዜ ትቕለስ፣ ኣብ ፖለቲካን ዕብለላን ብዙሕ ግዜ ትዕበስ፣ ኣብ ፍትሕን ህልኽን ብዙሕ ግዜ ትሕመስ፣ ኣብ ሞትን ሓዘንን ብዙሕ ግዜ ትድነስ፣ ኣብ መርዓን ውራይን ብዙሕ ግዜ ትውደስ፣ ኣብ ጭንቅን መከራን ብዙሕ ግዜ ትዕገስ፣ ኣብ ተንኮልን ክፍኣትን ብዙሕ ግዜ ትርመስ። ጸሎት ንግበር ስድራ ቤትና ክትሕደስ፣ ጻዕሪ ንግበር በቶም ደቅና ክትውረስ፣ ተስፋ ንግበር ክብረታ ብዓንተቦ ክምለስ። ሰላም ሰላም ንራህዋ ኣዲኣ፣ ሰላም ሰላም ንህድኣት መሓዝኣ፣ ሰላም ኣበይ ኮን ይኸውን ትገዝኣ? ኣብ ገጠራት ነይራ ጠፊኣ፣ ኣብ ከተማታት ነይራ ተሓቢኣ፣ ካብ ውሽጢ ሃገር በሪራ ወጺኣ፣ ኣብ ስደት ትነብር ወትሩ ተጸሊኣ፣ ዝኾነ ኩነት የለን ንዓኣ ዝትክኣ፣ ኩላትና ንበገስ ክንቃለስ ኣብ ክንድኣ፣ ድሕነት እዩ ንዓና ህይወት ንዓኣ። ሰላም ብዙሕ እዩ እቲ ናታ ቁም ነገር፣ ሰላም ካብ ውልቀ ሰባት ትፍጠር፣ ካብ ውልቀ ሰባት ናብ ስድራ ቤታት ትሰጋገር፣ ካብ ስድራ ቤታት ትዝርጋሕ ኣብ ሃገር፣ ካብ ሃገራት ኣብዛ ዓለምና ትስወር፣ ንዓና ጠፊእና ኣሎ እቲ ናታ ኣሰር፣ ዓይነ ልቦናና ንኽፈት ኣብ ህይወትና ክትነብር። እንታይ እቲ ጉድና ኣሕዋት ኣሓት? ሰላም ተሰዊራ ካብ ደቂ ሰባት፣ ሰላም ተሳኢና ኣብ ስድራ ቤት፣ ሰላም ኣይገበርናን ምስ ጎረቤት፣ ጽልኢ ሳዕሪሩ ንግበረሉ ደረት፣ ኣብ ቤተ ክርስቲያን የለን ዝብል ኣብየት፣ ናበይ ኣበለ እቲ ናይ ኣቦታት ሓልዮት? ናበይ ከደ እቲ ናይ ኣዴታት ለውሃት? ኣምላኽ ክሰምዓና ንለምን ብጸሎት፣ ብዘይ ምሕረት ናይ ኣምላኽና ከንቱ እዩ ህይወት። ክብርን ምስጋናን ንልዑል ኣምላኽና፣ ራህዋን ሰላምን ንሓላል ህዝብና፣ ዕድመን ጥዕናን ይውረድ ኣብ ኩላትና፣ ሰላም ትንበር ኣብ ህይወትና። ዶክተር ተስፋይ ገብረመድህን፣ 3 ግንቦት 2024። ኣንባቢ ዮሃንስ ጸጋይ።